በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወላዲተ አምላክ ልሳን ኮነኔ ስንክሳር ዘወርሃ ሐምለ ዕለት 30 ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሓደ አምላክ በዝኾነ በአብ በወልድ በመንፈስ ቅዱስ ስም አሜን። ሐምሌ 30 ሐዋርያ ቅዱስ እንድርያስ አገራሚ ተአምር ብምግባር ንማትያስ ክሳብ ካብ ዝበልዖ ሰባት ዘድሓነሉ ዕለት እዩ። በረኸቱ ይሕደረና። ስለ ጽድቂ ክብል ንነብሱ ዝሸጠ ናይ አባ ጳውሎስ ዕረፍቲ እዩ። ከምኡውን ቅዱሳን ናይ ገሊላ ሰማዕታት ናይ መርቆሪዎስን ኤፍሬምን ዕረፍቶም እዩ። ናይ መልአክ ቅዱስ ሱርያል ድማ ቤተ ክርስቲያኑ ዝተኸበረትሉ ዕለት እዩ። አሜን። በረኸቶም ይሕደረና። ሃይማኖት ምስ ምግባር ኣተሓባቢራ ዝሓዘት ጾምን ጸሎትን ገንዘብ ብምግባር ብመንፈሳዊ ተጋድሎኣ ዝተመስገነት ንግስቲ ማርያም ክብሯ ዕረፍታ ምዃኑ ስንክሳር ብስም ይጠቕሳ እዩ። ንሳ ድማ ናይ ሕያዋይ ንጉስ ሰበይቲ ሃፀይ ናኦድ ክትከውን ከላ ድሕሪ ብዙሕ ናይ መንፈሳዊ ተጋድሎኣ ኣብ ደብረ ሊባኖስ ተቐብለት። ረድኤት በረኸታ ይሕደረና፣ ብጸሎታ ይምሓረና። አሜን። ቅዱስ ሱርያል ሊቀ መላእክት ካብ ዓበይቲ ሊቃናት ሓደ ዝኾነ ቅዱስ ሱርያል ክብሩ ብዙሕ እኳ እንተኾነ ብዙሓት ምእመናን ኣይፈልጥዎን እዮም። ናይ መላእክቲ ማዕርግ ክንገር ከሎ ቅዱስ ሚካኤል፣ ቅዱስ ገብርኤል፣ ቅዱስ ሩፋኤል ኢሉ ቀፂሉ ዝመጽእ ሱርያል እዩ። ኣብ ሰለስቲአን ሰማያት ካብ ዘለዋ 9 ዓለም መላእክቲ ናይቲ ሓደ ናይ ስልጣናት መራሒ ሓለቓ እዩ። እዚ መልአክ ብጣዕሚ ሩህሩህን ተራዳእን እዩ እሞ ኣይንዘንጋዓዮ። ንኖህ መርከብ ዘሳርሖ ካብ ናይ ጥፍኣት ማይ እውን ዘድሓኖ እዚ ቅዱስ መልአክ ቅዱስ ሱርያል እዩ። ኣብ ገድለ ሰማዕታት ድማ ከም ዝተጠቐሰ ናይ ሰማዕታት ረዳእን ኣድሓንን እዩ። ቅዱስ ሱርያል ድማ ብካልእ ስሙ እስራኤል እዩ ይበሃል። ናይ እስራኤል ረዳኢ ከም ማለት እዩ። ሎሚ ድማ ናይ ዘሊቀ መላእክት ቅዳሴ ቤቱ እዩ። በረኸቱ ይሕደረና። አሜን። ንነብሱ ዝሸጠ አባ ጳውሎስ እዚ ጳውሎስ ተባሃለ በዓል ጸጋ ሰብ ክኸውን ከሎ ሕያወይቲ ሰበይቲ ነበረቶ። ዝተባረኹ ቆልዑ ድማ ወለዱ። ንሱ መነኮስ ኮይኑ ምንባር ሰበይቱን ደቁን ድማ ኣብ ገዳማት ምእንቲ ከገልግሉ ተመነየ። ስለዚ ጉዳይ ድማ ምስ ቤተሰቡ ተማኸረ። እንሆ ንሕና ሃብታማት ኢና እሞ ኩሉ ንብረትና ሸይጥና ነብስና ብገንዘብ ለዊጥና ሸይጥና መጽዊትና ገዳም ንእቶ ተባሂሎም ተማኸሩ። ድሕሪኡ ጳውሎስ ኩሉ ገንዘቡ ኣውፂኡ ንድኻታትን ንጸሞም ዝሓደሩን ሃቦም። ንሰበይቱ ድማ ናብ ናይ ደናግል ገዳም ወሲዱ እመምኔት ኣደ መነኮሳት ጸዊዑ ነቲ ገዳም ከተገልግል ምእንቲ ሰበይቲ ሸጠላ። ንደቁ ድማ ናብ ሓደ ገዳም ወሲዱ ሸጦም። ንሰበይቱን ንደቁን ሸይጡ ንዝረኸቦ ገንዘብ ንድኻታት መጽዊቱ ናብ ካልእ ቦታ ኸደ። ናብኡ ከይዱ ንነብሱ ናብ ሓደ ናይ ገዳም ሓለቓ ሸጠ። ነቲ ሓለቓ ድማ ናብቲ ቤተ ገዳም ንበይነይ ከኣቱ እየ ዝደሊ በሎ። ኣብ ዝኣተወ ግዜ ነቲ ማዕጾ ዓፂኡ ኢዱ ዘርጊሑ ቆመ። ናብ ጎይታና ድማ ከምዚ ኢሉ ጸለየ። ኦ ጎይታይን ኣምላኸይን መድሓኒን ኢየሱስ ክርስቶስ ብፍጹም ልቦናይ ናባኻ መጻእኹ ንስኻ ትፈልጥ ኢኻ። ኣብ ዝበለ ግዜ ናብኡ ካብ ሰማይ ሓሳብካ ኩሉ ፈለጥኩ ብፍጹም ልበይ ድማ ተቐበልኩኻ ዝብል ድምፂ መጸ። ጳውሎስ ድማ ምስ መነኮሰ ንሰብነቱ ብጾምን ጸሎትን ብዙሕ ኣድከማ። ናይቲ ገዳም ስራሕ ኩሉ ድማ ከም ባርያ ኮይኑ እንዳሰርሐ ነበረ። ብጣዕሚ ኣገራሚ ዝኾነ ተኣምራት ድማ ከገብር ጀመረ። ድሕሪ ብዙሕ ተጋድሎ ድማ ብሰላም ዓረፈ። ረድኤት በረኸቱ ናይ ቅዱስ ጳውሎስ ይሕደረና፣ ብጸሎቱ እውን ይምሓረና። አሜን። ሰማዕታት ቅዱስ መርቆሪዎስን ቅዱስ ኤፍሬምን
እዞም ቅዱሳን ሰማዕታት ካብ ከተማ አክሚም ዝመፁ ብመንፈስ ቅዱስ የሕዋት ዝኾኑ ብስጋ ድማ ዝዛመዱ እዮም። መንፈሳዊ ስምምዕነት ብምግባር ድማ ናብ ላዕለዋይ ግብፂ ናብ ዘለዋ ገዳማት ኣትዮም መንኮሱ። ብጾምን ብጸሎትን ብስግደትን ብዓቢ ተጋድሎን እንዳተጋደሉ 20 ዓመት ተቐመጡ። ድሕሪኡ ጸላኢ ዲያብሎስ ኣብ ልዕሊ ኣብያተ ክርስቲያናት ብኣርዮሳውያን ሽግር ኣምጽአ። ግዜ ኣርዮሳውያን ብኣርዮሳዊ ንጉስ ትእዛዝ መስዋእቲ ምእንቲ ክስውኡ ናብ ውሽጢ ኦርቶዶክሳዊ ተዋህዶ ቅድስት ቤተክርስቲያን ኣተዉ። እዞም ክልተ ቅዱሳን መርቆሬዎስን ኤፍሬምን ናይ ቤተ ቅንዓት ኣይቐምጥን ስለ ዝበሎም ብመንፈሳዊ ቅንዓት ተንሲኦም ንናይ ኣርዮሳውያን መስዋእቲ ገልቢጦም በተንዎ። ብስሉስ ቅዱስ ስም ዘይተጠመቐ መስዋእቲ ክዓርግ ኣይግባእን በማለት ድማ ኣስሚዖም ተዛረቡ። ኣብቲ ግዜ ድማ ኣርዮሳውያን ሒዞም ነዞም ቅዱሳን ብሓይሊ ቀጥቀጥዎም። የዕጽምቶም ስጋብ ዝሰባበር ኣብ መሬት ኣውዲቆም እንዳረገጹ ቀጥቀጥዎም። እዞም ቅዱሳን ድማ ነፍሶም ናብ ኢድ እግዚአብሔር ብምሃብ ናይ ሰማዕትነት ኣክሊል ተቐበሉ። ምእመናን ድማ ስጋኦም ወሲዶም ኣብ ጽቡቕ ቦታ ምስ ተቐመጡ ካብ ስጋኦም ብዙሕ ኣገራሚ ተኣምራት ተገሊጹ ተራእዩ። ረድኤት በረኸቶም ይሕደረና፣ በጸሎቶም ይምሓረና፣ አሜን። ሐዋርያ ቅዱስ እንድርያስ ዝገበረ ተኣምር። ሐዋርያ ቅዱስ ማትያስ ኣብ ክንዲ ናይ ኣስቆሮታዊ ይሁዳ ምስ ተተክአ ሰብ ናብ ዝበልዑ ሰባት ሃገር ከይዱ ወንጌል ምእንቲ ክሰብኽ ዕጫ በጽሖ። እዚ ሃገር ድማ እስኩቴስ ዝተባሃለት ናይ ሩስያ ክፍሊ ከም ዝኾነት ናይ ቤተ ክርስቲያን ታሪኽ ጸሓፍቲ ይዛረቡ። ማትያስ ድማ ናብዞም ሰብ ዝበልዑ ሰባት ሃገር ምስ በጽሐ ዓይኑ ኣውፂኦም ኣሰርዎ። ምግቦም ድማ ናይ ጋሻ ሰብ ስጋ እዩ። ብናይ ልምዶም መሰረት ጋሻ ሰብ ገና ምስ ሓዝዎ ዓይኑ ኣውፂኦም ናብ እስር ቤት እዮም ዘእትውዎ። ስጋብ 30 መዓልቲ ድማ ሳዕሪ እንዳበልዑ የቐምጥዎ። ኣብ መበል 30 መዓልቲ ድማ ካብ እስር ቤት ኣውፂኦም ሓሪዶም ይበልዕዎ። ንሐዋርያው ማትያስ ድማ ከም ስርዓቶም ዓይኑ ኣውፂኦም ኣሲሮሞ ከለው 30 መዓልቲ ከይተፈጸመ እዩ ጎይታና ንሐዋርያ እንድርያስ ተገሊጹ ከይዱ ንማትያስ ምእንቲ ከድሕኖ ዝነገሮ። ጎይታና ንቅዱስ እንድርያስ ተገሊጹ ሰብ ዝበልዑ ሰባት ንማትያስ ሒዞም ኣሲሮሞ ኣለው እሞ ድሕሪ 3 መዓልቲ ድማ ካብ እስር ቤቶም ከውፅእዎ ስለ ዝኾኑ ንስኻ ሕጂ ናብቶም ሰብ ዝበልዑ ሰባት ኪድ ኣብ ዝበሎ ግዜ እንድርያስ ድማ ጎይታይ ፈጣሪይ 3 መዓልቲ ተተሪፍዎ ከመይ ገይረ ክበጽሕ ይኽእል? ነገር ግን ፈጢኑ ዘውፅኦ ካብ መላእኽቲ ንሓደ ለኣኽ እምበር በሎ። ጎይታና ድማ ኣነ ነቲ ሃገር ንባዕላ ምስ ህዝባ ናብዚ ንዒን ተኢለያ ናብዚ ትመጽእ እያ። ሕጂ ግን ፍቓደይ ንስኻ ምስ ደቂ መዛሙርትኻ ክትከይድ እዩ። ጽባሕ ብንግሆኦ ተላዒልኩም ናብቲ ባሕሪ ኪዱ ዝተቐረበት መርከብ ድማ ክትረኽቡ ኢኹም በሎም። ጎይታና ድማ ንእንድርያስ እዚ ምስ ነገሮ ብኽብሪ ዓረገ። ኣብ ዝወግሐ ግዜ ድማ እንድርያስ ምስ ደቂ መዛሙርቱ ተላዒሉ ናብቲ ወደብ በጽሐ። ብጽቡቕ ዝተቐረበት መርከብ ድማ ረኸበ። ጎይታና ድማ ብሊቀ ሃመር ካብቴን ኣምሳል ተገልጸሉ። ነገር ግን እንድርያስ ኣይፈለጦን ስለ ዝነበረ ኦ ሊቀ ሃመር ሰላም ንዓኻ ይኹን በሎ። ጎይታናን ኣምላኽናን ኢየሱስ ክርስቶስ ድማ ናይ እግዚአብሔር ሰላም ይሕደርካ በሎ። እንድርያስ ድማ በዚ መርከብ ናበይ ትኸይዳ ኣለኻ ምስ በሎ። ጎይታና ድማ ሰብ ናብ ዝበልዑ ሰባት ሃገር ይኸይድ ኣለኹ በሎ። እንድርያስ ድማ ኦ ሓወይ ምሳኻ ምእንቲ ክትማልኣኒ ይልምነካ ኣለኹ በሎ። ብሊቀ ሃመር ኣምሳለ ዝተገለጸሉ ጎይታና ድማ ናብታ መርከብ ምስ ኣደየቦ ክጓዓዙ ከለው ንእንድርያስ ጎይታኻ እንታይ ሓይሊ ገበረ በሎ። እንድርያስ ድማ ጎይታና ዝገበሮ ተኣምራት ድማ ክነግሮ ጀመረ። ምክንያቱ ምስ ጎይታ ከም ዝዛረብ ዘሎ ኣይፈለጠን ነበረ። ድሕሪኡ እቲ ሊቀ ሃመር ከም ዝድቅስ ሰብ ኮነ። ኣብቲ ግዜ ድማ እንድርያስ ንደቂ መዛሙርቱን ደቀሱ።
ሽዑ ጎይታናን ንእንድርያስን ደቀ መዛሙርቱን ምእንቲ ይሽከምዎም ንመላእኽቲ ኣዘዞም። ወሲዶም ድማ ካብቲ ባሕሪ ወፃኢ ኣቐመጥዎም። ካብ ድቃሶም ኣብ ዝነቕሑ ጊዜ ድማ መርከብ ኣይረኸቡን። እንድርያስ ድማ ናይታ መርከብ ሊቀ ሓመር ዝነበረ ጎይታና ምዃኑ ፈለጠ እሞ ንደቁ ድማ ነገሮም። እንድርያስ ድማ ሽዑ ክጽሊ ኣብ ዝጀመረ ጊዜ ሕጂ እውን ጎይታና ተገሊጹ ፍትወይ እንድርያስ ኣይትፍራሕ፣ ኣነ እዚ ገይረልካ ኣለኹ እሞ ወላሓንቲ ዝሰኣነኒ ነገር ከም ዘየለ ትፈልጥ ኢኻ። ሕጂ ድማ ናብቲ እስር ቤት ከድካ ንማትያስን ምስኡ ዘለውን ሰባት ንኹሎም ኣውፅኣዮም በሎ። እንድርያስ ድማ ደቁ ሒዙ ናብታ ከተማ ብምእታው ማትያስ ናብ ዝተኣሰረሉ እስር ቤት ምስ በጽሐ እቲ እስር ቤት በርሀ ባዕሉ ድማ ተኸፈተሎም። ንማትያስ ድማ ምስ ደቀ መዛሙርቱ ኣብቲ ውሽጢ እስር ቤት ረኸቦም እሞ ሰላምታ ምስ ተዋሃቡ ብዙሕ ኣዕለሉ። እንድርያስ ድማ ንማትያስ ድሕሪ 2 መዓልቲ ኣውፂኦም ከም እንስሳ ሓሪዶም ክበልዑኒ እዮም በልካ። ብጎይታናስ ዝረአናያ ነታ ምስጢር ዶ ረሲዕካያ? ኣብ ዝተዛረብክዋ ጊዜ ሰማይን ምድርን ይናወጽ እዩ እኮ በለው። ማትያስ ድማ ጎይታና ከም ኣባጊዕ ናብ ማእከል ትኻሉ ክልእኸኩም እየ ኢሉ እዩ እሞ ናብዚ እስር ቤት ኣብ ዘእተውኒ ጊዜ ጎይታና ተገሊጹ ንስኻ መጺኻ ከም ተድሕነኒ ገሊጽለ እዩ። ሕጂ ድማ እትገብሮ ኣስተውዕል በሎ። እንድርያስ ድማ ናብቶም እስራት ኣብ ዝተመልከተ ጊዜ ከም እንስሳ ሳዕሪ ክበልዑ ከለዉ ኣብ ዝረአየ ብጣዕሚ ከም ብምሕዛን ኣልቀሰ። ንሰይጣን ድማ ምስ ሰራዊቱ ኣሰሮም። ድሕሪኡ 2 ሃዋርያት ተንሲኦም ምስ ጸለዩ የእዳዎም ኣብ ልዕሊ እቶም እስራት ኣብ ዘጸዓኑ ጊዜ ናብ የእምሮኦም ተመልሱ። ካብቲ ከተማ ወፂኦም ኣብኡ ብሓድነት ምእንቲ ክቕመጡ ኣዘዞም። ተቐሚጦም እቲ ዝኸውን ምክትታል ጀመሩ። ሰብ ዝበልዑ ናይቲ ሃገር ሰባት ከም ልማዶም ንዝበልዕዎም ተረኛ ሰብ ካብቲ እስር ቤት ከምጽኡ ኣብ ዝመጹ ጊዜ ናይቲ እስር ቤት ኣንፈት ተኸፊቱ እቶም እስራት ድማ ኣምሊጦም ከም ዝወፁ ተመልከቱ። በዚ ጊዜ ድማ ሰይጣን ሰብ መሲሉ ተገሊጹ ነዚ ዝገበሩ ሃዋርያት እዮም ብምባል ነገሮም። ንሶም ድማ ንኽልቲኦም ሃዋርያት ሒዞም ብምእሳር ኣብቲ ከተማ እንዳጎተቱ ኣዘርዎም። ኣብ እስር ቤት እንዳሓደሩ ድማ ስጋብ 3 መዓልቲ ከምዚ ገበርዎም። ደሞም ድማ ኣብ ልዕሊ ምድሪ ከም ማይ ፈሰሰ። እንድርያስን ማትያስን ድማ ጸሎት ምስ ገበሩ ሓንቲ ናይ እምኒ በረድ ዓንዲ ካብ ስሩ ናይ ጥፍኣት ማይ ፈሊቑ ነታ ከተማ ምእንቲ ክልቕልቓ ኣዘዙ። ከም ዝኣዘዝዎ ድማ ካብ ትሕቲ እምነ በረድ ዓንዲ ብዙሕ ማይ ፈሊቑ ነቶም ኣብታ ከተማ ዘለዉ ሰባት ምእንቲ ክትሕሶም ከስጥሞም ገንፈለ። ደቂ እቲ ዓዲ ሰባት ድማ ሃዲሞም ካብታ ከተማ ንምውፃእ እንተፈተኑ እቲ ማይ ስጋብ ክሳዶም ኣስጢሙ ሓዞም። ብዙሓት ድማ ሞቱ። ድሕሪኡ ወይልና እዚ ኩሉ ዝበፅሓና በዞም ዝተመረፁ ሰባት ምኽንያት እዩ፣ ንሕና ድማ ብኣምላኾም ክንኣምን ኢና በሉ። እንድርያስ ድማ ነቲ ማይ ምእንቲ ክጎድል ኣዘዞ። ከም ዝኣዘዞ ድማ ጎዲሉ ጠፍአ። ደቂ እቲ ሃገር ሰባት ናብቶም ሃዋርያት እንዳመፁ እቶም ሃዋርያት ቆይሞም ክጽልዩ ረኸብዎ እሞ ይቕረ በሉልና ኢሎም ለመንዎም። ሃዋርያት ድማ ብህያው እግዚአብሔር እመኑ እምበር ኣይትፍርሑ በሎም። እንድርያስን ማትያስን ድማ ደጊሞም ናብ ጎይታና ጸልዮም ኣብ ውሽጢ ማይ ሰጢሞም ንዝሞቱ ሰባት ብዙሓት ሰባት ከም ዝትንስኡ ገበሩ። ሰብ ዝበልዑ ደቂ እቲ ዓዲ ድማ ኣእምሮኦም ተመሊስሎም ናብ ናይ ቀደሞም ኣርኣያ ተመለሱ። ምክንያቱ ኣቐዲሙ ሰይጣን ሓዲርዎም ስለ ዝነበረ እምበር ሕጂ ግን ናይ ዝቐደመ ናይ ኣራዊት ጠባዮም ርሒቁሎም ሰብ ዝበልዑ ምግቢ ዝምገቡ ለዋሃት ኮኑ። ሰብ ካብ ዝበልዑ ምግቢ ዝምገቡ ሰባት ለዋሃት ኮኑ። ብድሕሪኡ ክልቲኦም ቅዱሳን ሃዋርያት ንኹሎም ብኣብ ብወልድ ብመንፈስ ቅዱስ ስም ኣጥመቖም። ስጋኡን ደሙን ድማ ኣቐበልዎም። ቤተ ክርስቲያን ሰሪሖምሎም ድማ ሕግን ስርዓትን ኩሉ ኣስተምሂሮም ካብ ትእዛዞም እንቲ ከይናወፁ መኺሮም ዝቐንዐት ተዋህዶ ሃይማኖት ኣጽንዑሎም።
ሃይማኖት እንደመሃርዎም 30 መዓልቲ ምስኦም ምስተቐመጡ ኣገልጋሊ ኤጲስቆጶሳት ካህናት ዲያቆናት ሸሙሎም ዝኸበሩ ቅዱሳን ሐዋርያት ብዙሕ ተኣምራት ገበሩ ንኹሎም ሕሙማት እውን ፈወሱ ድሕሪኡ እንድርያስ ምስ ደቂ መዛሙርቱ ናብ ሃገረ ግሪክ ተመለሰ ናይ ዝኸበሩ ሐዋርያት ረድኤት በረኻቶም ይሕደረና ብጸሎቶም እውን ይምሓረና አሜን ሐምለ 30 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ እንድርያስ ሐዋርያ ቅዱስ ጳውሎስ መናኒ ምስ ቤተሰቡ ቅዱስ ሶርያል እስራኤል ሊቀ መላእክት ቅዱሳን መርቆሬዎስን ኤፍሬምን ሰማዕታት ቅዱስ ጢሞቴዎስ ዘአልባ ጥሪት ፍልሰቱ አዴና ማርያም ክብራ ኢትዮጵያዊት ሰበይቲ አፄ ናኦድ ወርሓዊ በዓላት ድማ ቅዱስ ማርቆስ ዘአንበሳ ሐዋርያ አባ ሳሉሲ ክቡር ቅዱስ ጎርጎርዮስ ነባቤ መለኮት ቅድስት ሶፊያ ሰማዕት ቅዱስ ዮሐንስ መጥምቀ መለኮት እቶም ደቂ መዛሙርቱ ከዓ እዚ ክብሎ ከሎ ሰሚዖም ንጎይታ ኢየሱስ ሰዓብዎ ጎይታ ኢየሱስ ከዓ ግልጽ ኢሉ ክስዕብዎ ከለው እዩ እንታይ ትደልዩ ኣለኹም በሎም ንሳቶም ድማ ረቢ ትርጉም ድማ መምህር ማለት እዩ ኣበይ እዩ ሰፈርካ በልዎ ንሱ ከዓ ንዑ ረአዩ በሎም መጺኦም ድማ ኣበይ ከም ሰፈረ ረአዩ ሽዑ መዓልቲ እውን ምስኡ ወዓሉ ሙሉ መዓልቲ እውን ምስኡ ወዓሉ 10 ሰዓት ኣቢሉ ከዓ ነበረ ካብቶም ንዮሐንስ ሰሚዖም ንጎይታና ኢየሱስ ዝሰዓብዎ ክልተስ እቲ ሓደ እንድርያስን ሓው ስምዖን ጴጥሮስ ነበረ ዮሐንስ ምዕራፍ 1 ፍቅዲ 37 ንረኽቦ እግዚአብሔር አምላኽ ሕጉስ ወሃቢ እዩ ዝፈቱ እሞ ነፍሲ ወከፍ ብጓሂ ወይስ ብግዲ ዘይኮነስ ከምቲ ብልቡ ዝሓለኖ ይሃብ ንድኻ ብልግሲ ይሃበ ጽድቁ ዘለዓለም ይነብር ተባሂሉ ከም ዝተጻሕፈ ኣብ ካልኣይ ቆሮንጦስ ምዕራፍ 9 ፍቅዲ 7 አሜን ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕብብ ሓለዋን ጸሎትን ናይ ቅዱሳን ድማ ይረክብ አሜን ዝወደቀ ዝነጠበ ቃል ኮነ ዜማ ፊደል ካባናባ በአፈ ቅዱሳን ድጓን መላእክት ተአርመለይ ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን አቡነ ዘበሰማያት ንበል